سلامات دك عبيتي كمي حديركم كمي رفيدكم كمي وعيلكم كمي بسيقهم ببزلهم عالم عربي زلو بعنا نقهو بعاي مالتيو حدا ساعات قال قرينا لأن مسح ساعات كون قال أيوه جن حيز خاف عفيس وسيلة سلامتاي نقولكم إن حدا حبريتان أبديتين نخبي يوتي زلخو خمت لمدي سنا فلما نقولكم أبعد زلخم هز تجراي أبعد زلخم هز يرترا أسدت زلخم هز تجراي هز يرترا سلامتا يصحهم نقولهم كم تلمداي كل جزء يزوله سلامتا كان سب انسساون سلام يزللي سلازي وتي نخدزلنا زلاقي خو تسمدنا مس وجناتنا إرتراويان نحنا خم تجارو مع أنا ست قبلنا إنا نقال سول زلنا زقار سوزي كانية وجناتنا إرتراويان أو قلنا نسمون مع أنتم ست قبلهم بتعمل دس بلكا إرتراويان بدن بيترديوم تي مخاتي تقالسي سميرهم نبعدهم مساناون سميرهم دقال سوزلو بتعمل دس بلكا يحبنا كمالتيو نقع عبد الرجال بس إحنا تجارن إرتراويان نقع تناي نبره سقاي مكرا بالدعتات مقتال عصب عصفا تجارن إرتراويان نسي صلاتنا نوعدمس تجارن إرتراويان بحد خوينهم كزاتو يتلو خوقو يتلوس ماني إرتراوي ماني تجراوي زي فلتوه نحنا جن بناي درجاويان عشنات ليو جيجا بعلهم استرقموا جن زحلفوا زمانات تجارن إرتراويان متشافن مقتالن زنبري زيوم درجاويان نحنا نسوق قصيرنا نزياتهم نايزياتهم دك نطلباش يخونوا نايزيوم لو حيزوم ني هزتات تجراين هزتات إرتران زودلو زنورو أكلات لومي هز تجراين هز إرتران عدن سدات نزلوا ترديو بحادة تسلفوا قارسو وتناخيرو مخاطو بدن بغير يكايدلو ازيو تلبام حدش ولدو مستي عبي بزح ناي سقاي مكرا زرئ اب تفرالي خوينات تساتفه ترديو دحر حيزن دقنان سلام وحس خونه سناي زخونه زمن نخفطر يلو امصي وزنه لبعبيو هز تجراين هز إرتران مريحنا تجراين مريحنا إرتران أزينا أتانا غيرنا هنكسر زجبنا ناي أباسانجو نامقله ممسؤو ناي سرعة بلسقنا رعدي ممسؤو هالي زلو فخران بالدعتاتن حاد خانة يرت محورة ميديا وصيهم عقرقر زور زلو زي تجرز ملحاس زلوهم زيات خميجرنا أنا هزون كأسنا كن قدم له إله نقرأكم مكينا يا تطويل حرفنا له قاعد أمهم فوتوا وكيس قبر له هنا لو معتي حصر يلو خرر يلو مرر زبالة ملقتي كم سألكم إيه ببزل لهم سلام تكون لي ناتمنى خو بقول سمعني حيزي كل جزء تي تقرأ إرتراويان تجار إرتراويان زولكم زلهم ما أنتم متكلاويان زخونكم هزتات هزتات تقرأ تردكم سلام كم يجرنا أنا نسألتنا خندم سسم نحنا دحر حيزي تي لبز جبره تلبام زخونه نو يتمخري تزخد تنخود تحسب تنعدن نهزون الشيء لعلاونا تحريف الذهب تقرأوا يكون يتراوجن نزياتهم أقحين ولا من دحر حيزي زيهم سلذ فكروا نايت إنكت مكر أيو زلوا محيزي كلت هاي بله خمدي هاي بله ناول عبد فرد زول زلوا أفتفر عليه محور ميداتها فلتنا يمين خلط بينا قال يوم ناتتخو كاب داسبرا الكارد مملئ يعفر له زي تجرز ملحس حزوم على تيو እዚህ ግን አና ምንም አይመስልናል ሪና የና ለሚና አይነ ፎቴና አባሳንጂዮ መቀለዝ መጾል ግን ንምታዩ መخመጸኩም እዚህ ሁሉም ተጋሩ ኤርትራውያን ልብክ ትገወር ዘለኩም አባሳንጂዮ ንዋዕሉ ጄኖሳይደር እዩ አባሳንጂዮ አም ናይጄሪያ ፕሬዝዳንት ነሃለወይ ናይ ባዕሉ ማህበረሰብ ባያፍራ ዝተባሃለ ማህበረሰብ ባይዘወይ ተሓደጋ ዝነበረ ሽዑ ናይ ባያፍራ ማለት በሃይማኖት እዩ መጥቃዕቲ ገይሩ አጥፊዎም ናይ ህዝቢ ትግራይ ጽልኢት ዝሕደረ አባሳንጆ ኣብ ኢዱ ደም ዘለዎ ምስ አባሳንጆ ተሰሊፉ ናሰርሐ ዝመፀን ናሰርሕ ዘሎ አካል ካለይ ናይ አሜሪካ አምባሳደር መሲንጋ ይበሃል ናይ ኢትዮጵያ ባንዴራ ጎን ገይሩ ከም ኢትዮጵያ ኮይኑ ናይ ብልጽግና የማናይ ኢድ ኮይኖም ዝቀሳቀሱ አባሳንጆ እና እዚኦም ክልቲኦም ጸላእትና ህዝብ ትግራይዮም ቃልስና ትግራይ بتفاعل عليه مجردات كيدم كدهمون كخوكونن
ምስን ጻድቃን ምስን ጌታቸው ኮይኖም ሓቢሮም ምስ ኣብናይ ኣብይ ኣሕመድ ልኡኽ ኮይኖም እናሰርሑ ዝመፁ ሒዚ ከኣነየ ምዕራብ ትግራይ ክንምልሳ ምዃንና ስለተረድኦም እዩ ብልጽግና ኣብ ትግራይ ኩናት ወሊዑ እዩ ባዕሉ ውዕሊ ፕሪቶሪያ ኣፍሪስዎ እዩ እዚ ሕድሕድ ትግራዋይን ኤርትራውን ክትፈልጦ ኣለካ እዚ ንሕና ስለዝበልና ዘይኮነስ ብተግባር ብመርትዑ ክነግረኩም ኣብዚ ብእንግሊዝኛ ይኹን ብፍራንሳይ ብዓረብኛ ይኹን ብተፈላለዩ ቋንቋ ኣብ ዓለም ክትቃለሱ ተደለኹም ተጋሩ ኤርትራውያን ኣብዚ ቃልሲ ክርድአና ዘለዎ እንታይ ይመስለኩም ስርዓት ብልጽግና ደርጋውያን ኣብ ናይ ኩሽ ኢምፓየር ኣብ ደቡብ ኢትዮጵያ ኣብ ኦሮሚያ ሃኒፅካ ኣብ ሰሜን ዘሎ ህዝቢ ትግራይ ህዝቢ ኤርትራ ህዝቢ ኣምሓራ ክጠፍእ ክደቅቕ ክሓቅቕ ከም ዘለዎ ዝተወሰነ ውሳኔታት ኣብዚ ከኣነየ ተጎንቢሖም ድሕሪት ናይዚኦም ዝልሕሱ ተጋሩ ካብ ንጻድቃን ጌታቸው ጀሚርካ ናይዚኦም ኮራኹር ሓዊስካ እንደገና ከኣነየ ማሕበረ ሚድያ ተዋፊሮም ምሳና ዘለዎ መሲሎም ግን ኣበይ ከም ዘለው ቀልቦም ንኸብዶም ዝሰርሑ ዘለው እዚኦም ኢና ክንፅሎም ዘለና ሶ እቲ ናይ ኣባሳንጆ መራሕቲ ትግራይ ዓያሽ ኮይኖም ከይመስለኩም ወቂሰዮም የትማሊ ብደንቢ ገይረ እዚ ዋጋ ከይተኽፍሉና ዝብለኒ ዘሎ ጥንቃቄ ስለ ዘድልየና ድሕሪ ሒዚ ወርሕታት ቆፀሮ ሒዝካ ክረምቲ ሻጊርካ ታንክታት ናይ ብልጽግና ድሮራት ናይ ብልጽግና ዝመጽ ዘሎ ክረምቲ ከም ድሌተን ክንቀሳቀሳ ከም ዘይኽእላ ኣብ ዋልካታት ታንኪ ከም ዘይትንቀሳቀስ ማንም ዝኾነ ተጋዳላይ ግደፍዎ ማንም ታራሳው ዝፈልጦ እዩ ኣብ ጉግል ኣትካ ዝርከብ እዩ ሒዚ ዝመጽ ዘሎ ራዕዲ ሰራዊት ትግራይ ተጠናኺሩ ዓዱ ክምልስ ምዃኑ ስለተረድኡ እዩ ድሕሪ ሒዚ ብሽምግልና ዝምለስ ነገር የለን ምዕራብ ትግራይ ንሕና ለሚና ብሽምግልና ዝምለሰው ብስሩን ናብ ድርድር ዝኣቱ ጉዳይ ኣይኮነ ምዕራብ ትግራይ ባንኪ ንምኽፋት ነገዛ ቅርሹ ህዝቢ ትግራይ ኣብ ድርድር ዝኣቱ ጉዳይ ኣይኮነን መድሓኒት ናብ ትግራይ ንምእታው ናብ ድርድር ዝኣቱ ኣይኮነን ነዳጅ ናብ ትግራይ ከይኣቱ ጠጠው ዘበለ ብልጽግና እዚ ናብ ምድርዳር ዝኣቱ ጉዳይ ኣይኮነን ሶ ብኤርትራ ሓደ ነገር ሓገዝ ከይኣቱ ከመይ ኢሎም እዮም ፀላእትና ናዕገርገሩ መፅኦም ሒዝኸ ንእሽተይ ነገር ዝረአዩላ ኤርትራውያን እንታይ ክገብሩና ነይሮም ኤርትራውያን ከጥፉና እዮም ተባሂሎም ብትግርኛ ናይ ብልጽግና ልኡኻት ብትግርኛ ዝገብርዎ ነበሩ ሪኢኹም ሞ ድሒዚ ሪኢኹም ማለት ኣፅምዶ እንታይ ወሊዳ ሪኢኹም ማለት ኣፍቅሪ ምስ ተጋሩ ኤርትራውያን እንታይ ፈጢራ ሓገዛት ረብሓታት ንህዝቢ ትግራይ ጥራይ ዘይኮነ ዝረኸበት ራዕዲ መሪሕነት ብልጽግና ኦሮሞ ኣብይ ኣሕመድ ህዝቢ ኦሮሞ ኣይኮነን ዘለኹ እቶም ናይ ብልጽግና ሓይሊ ተወለድቲ ኦሮሞ ንኣብይ ኣሕመድ ደገፍቲ እየ ዝብለኩም ዘለኹ እዚኣ ንፅር ትገብርዋ እዚኣቶም ሒዚ ኣብ ኣእምሮኦም ብጣዕሚ ተረብሾም ረድዋን ሕሴንና ጌታቸው ረዳ እዞም ለኽባሳት ሓደ ካብ ትግራይ ሓደ ካብ ኣምሓራ ዓልየ ተወለዱ ብእንግሊዝኛ ፅሒፎም ናብ ኣልጀዚራ ሓሊፎሞ ዘለዉ መልእኽቲ ሕወሓት ኣብ ዝመፅ ዘሎ ሰሙናት ኩናት ክትከፍተልና እያ ኣብ ኣስመራን ኣብ ካርቱምን ዘሎ ናይ ሱዳንን ናይ ኤርትራን መንግስታት ብምስጢር ኣኼባታት ተካይዶም ውግእ ከም ዝጅምሩ ፈሊጥና ኣለና ኢና ዓለም ፍለጡና እዚ ጠጠው ኣቡልና ኢሎም ኣለዉ ሶ ኣም ኮንፊውዝ ኣይተረድአንን ወይለ ክዕዳ ወዮ መቐለን ኣስመራን ጋዛ ክገብራ እየ 3 ሚልዮን ህዝቢ ኤርትራ ጨፍጪፈ ጀኖሳይድ ፈፂመስ 10 ሚልዮን ኣብ ኤርትራ ናይ ሕግ ማንጉግ ብሄረ ብሄር ዝበሃል ናይ ኢትዮጵያ እዱጋትን ኣኽላዋትን ኣብ ኣስመራ ከስፍር እየ ደይበለናን ብልጽግና ኦሮሞ ኣብይ ኣሕመድ በዓል ደይበለናን እንታይ ዳጉድ ሒዚ የቕረይታ ገበርለይ ብጣዕሚ ማለት ዘስሕቕ ነገር እዩ ናይ ጌታቸው ረዳን ረድዋን ሕሴንን ንዓለም ፍለጥና ኢሎም እው ኢሎም ሒዚ ብእንግሊዝኛ ፅሒፎም እየ ዝዘክር ዘለኹ ብእንግሊዝኛ ፅሒፎም ንኣልጀዚራ ሂቦም ሕወሓትን ሻዕብያን መንግስቲ ሱዳንን ውግእ ክኸፍቱልና እዮም መሓሩና በቃ ሒዘ ድሕኑና መእቶም ሕብስ ኢሎም ሒዘ በኣዲስ ኣበባ ራዕዲ ተፈጢሩ ኒሄ በኣዲስ ኣበባ ካብቲ ሰሓ ክወፅእ መሓቀ እየ ገሪሙኒ ኮይ ዘሎ ስለዚ ኣባሳንጆ ክሽምግል ኣይኮነ ናብ መቐለ መፅኡ ያ ጀምዓ ተረድኡና ግን ኣባሳንጆ ናብ መቐለ ዝመፀሉ ብልጽግና በቃ እቲ ናይ ኦሮሞ እሊት ናይ ኦሮሞ መሪሕነት ኣኼባ ኣካይዶም ትግራይ ዘይምዕራቕና ሕውየታ ዘይምሃብ ህዝቢ ዘይምምላስ ከሲርካ ኢኻ እዚዩ ንኣኻን ንኣና ንኩልና ሓደጋ እዩ ንሂወትና ኣብ ንጠፈሉ ደረጃ ኢና በፂሕና ዘለና ህዝቢ ትግራይ
ዓዱ ብዘይ ምምላስና መሬቱ ብዘይ ምምላስና ኣብ ንጠፈ ለሰዓቲና በፅሕናና ምክንያቱ ህዝቢ ትግራይ ትዕግስቲ ገይሩ ሰራዊት ትግራይ ትዕግስቲ ገይሩ ሒዙ ግን ምስ ሱዳን ምስ ኤርትራ ምስ ፋኖ ምስ ኦላ ጽምዶ ገይሩ ንሕና TDF ጽዋሕንጎ ስጉም ተዝወስደሉ ንፋኖ ዘይከኣልናስ ንTDF ናይ ኤርትራ ሰራዊት ናይ ሱዳን ሰራዊት እትኻሊ ሰራዊታት ዓቕሚ የብልና ኒሎም ደምዲሞም እዮም ዝትፈጥዎ ኣለኩም ሰተዓወጽ ዘብል ዘሎ ሒዚ ንብልጽግና ኮራኮረብ ኣብ ኣዲስ ኣበባ ዝነዩ ጽባሕ ንጎ ንሕና እስክንጠፍእና እዮም ዝብሉ ዘለዉ እዚ ከዓ ትኽክል እዩ ህዝቢ ትግራይ ይጠፍን ህዝቢ ኤርትራ ይጠፍን ተስርዓት ግን ክጠፍ እዩ ትኸጥፍ እየን ህዝቢ ትግራይ ንህዝቢ ኤርትራን ሱዳን እውን ክሕምሳየ ዝበለ ናይ ብልጽግና ስርዓት ሰነፍ መሪሕነት ምዃኑ ሒዚ ራዕዲ ስለተፈጠረ ዲክቴተር ኮይንካ ንህዝቢ 130 ሚልዮን ህዝቢ ንሄን ኢልካ ን130 ሚልዮን ጨቢጥካ ዘይተንበርክኽ ምዃንካ ግን ሃየ ሰራዊት ትግራይ ሃየ ሰራዊት ፋኖ ሃየ ሰራዊት ኤርትራ ሃየ ሰራዊት ሱዳን ሃየ ሰራዊት ኦላ ሃየ ሰራዊት ቤንሻንጉል ግመዝ ከምኡውን ዓፋር ቀጽለሉ እዚኡ ኩሉ ሓዊስካ ናይ ብልጽግና ውድቀት ለብዘበን ምዃና ስለተረጋገፀ ንኣባሳንጆ መቐለ ኸይድካስቲ ኣዘናግዕለይ ንእሽትለይ ልፍትና ሒዞም ዝነበሩ ተጋረቡ ባንዳታት ዝኩሉ መደብ ሒዝና ዝኩሉ ቅርሺ ሂብና ከነፍርሳይ ከኣልና ንሕወሓት እሞ ሕዚ ንሕወሓት ከይድካ ለምነለይ ኢሉ ሰይድዎ ኦኬ ኣብዚዩ ተጋሩ ኤርትራውያን ኣንቱም ለባማ ተቃለስቲ መትከላውያን ፍትሒ ደለይቲ ኩልኩም ሰላም እትደልዩ ፍቅሪ ዘለኩም ኣብ ዓድኩም ኤርትራ ኣብ ዓድኩም ኣብ ትግራይ ንክልቲኡ ወገን እውን ካፍቲ ይኩኑ ክብሪ ዘለኩም ፍቅሪ ዘለኩም ኣብቲ ህዝቢ ስምዑ ሕወሓት ዳ ወዮ እንደ ድቆ ተበትናለች ከም ሓመድ ከም ድቁስ ከም ጨው ድቁስ ተበቲና ጌታቸውን ጻድቃንዮም ናይ ውዕል ቪክቶሪያ ፈሪሞሞ ስለዚ ሕወሓት ይፈልጣን ደይበለናን ሕዚ ኣባሳንጆ ናብ ትግራይ ምምፁ ናይ ትግራይ መንግስቲ ሕወሓት ትብስለታ ኣፍልጦ ሂብዋ ኣሎ ብልጽግና ኦሮሞ ባዕሉ ትፎቶ ነው ዓሊ ምስክር ኣባሳንጆ ናይ ኣፍሪካ ሕብረት ወኪሉ ሒዝዎም ዝመፀ ጋይሽ ምሱ ከኣየር ሒዛቶም ዛተወት ናይ ኢትዮጵያ እያ ኣብቲ ኤርፖርት ናይ መቐለ ተሪኹማ ናይ ኢትዮጵያ ኣየር መንገዲ እያ ኤርላይን ኢትዮጵያ ኤርላይን ኣፍልጦ ሂባ ንዞም መራሕቲ እዚኣቶም ሰዲዳ ንመቐለ ትግራይ መንግስቲ ከም ዘለዋ መንግስትና ውድብ ሕወሓት ናብ ስልጣኑ ዝመለስናዮ ብቕልጽምና ናብ መንግስቲ ዝመለስናዮ ውድብ ሕወሓት መንግስቲ ትግራይ ተባሂሉ ምስ መንግስቲ ትግራይ እዮም ርክክብ ገይሮም ተረዲኩም እዚ ባይ ዲፎልት ኣፍልጦ ተባሂቡና ናብ ባህር ዳር ኣይኮድን ናብ ኦሮሚያ ክልል ኣይኮድን ናብ ዓፋር ኣይኮድን ናብ ቤንሻንጉል ናብ መቐለ እዮም መፅዮም መቐለ ሂዚ ተቐባሊት ናይ ዓለም ዲፕሎማሲ ናይ ዓለም ዲፕሎማት ኮይና ኣላ ንምንታይ ስሩዕ መንግስቲ ስለ ዘለዋ ፈንፂሓ ስለ ዘፍረሰቶ ብቕልጽምና ስለ ነቲ መንግስትና ናብ ቦቱ ስለ ዝመለስናዮ ባንዳታት ጌታቸው ጻድቃን ወሲሕካ ወዲ ወረደ ኮራኮር ካልኦት ባንዳታት መሓወሮም ስለ ዝበጠስናዮ ስርዓትን ሕግን ኣብ ትግራይ ክሰፍን ስለ ተቃሊስና ብሰላማዊ ቃልሲ ባይዘወይ ማንም ኣይተረሸነ ማንም ኣይተቃተለ ማንም ኣይተሳቀየ ካብ ሕገወጥ ዝኸድ ነበረ ህዝብና ንዕቑ ዝነበረ ግን ህዝቢ ትግራይ ሓየ ሪኢኹም ኢኹም ጅግና ዝኾነ ህዝቢ ንውድብ ሕወሓት ክልተ ግዜ ካብ መጥፊኣ ኣብ ውሽጣ ዝተሰግሲጉ ዝነበረ ሓይሊ በጢሳ ነዙይ ኣፍሪሳ ውድብና ሕወሓት ናብ ቦቱ መሊሳ ቦቱ ዝተመለሰ ውድብና ካለየ መንግስቲ ትግራይ ኮይኑ ይመርሕ ኣሎ ሓቋፉ ኮይኑ ንኩሉ ኣሳታፊ ገይሩ ዝመርሕ ዘሎ መንግስቲ ክልተ ወርሒ ተይመልአ እንዳሃለወ ዝመለስና መንግስትና ናብ ስልጣኑ ባዕላ ኣብይ ኣሕመድ ባዕላ ኢትዮጵያ ኣፍልጦ ሂባላ መንግስቲ ትግራይ ኣብ ትግራይ መንግስቲ ከም ዘለዋ ኣፍልጦ ሂባ ንዓለም ናብ መቐለ መፅዮም ሽምግልና ገይሮም ፀገምና ክፈትሑና ማለት ኣይኮነ ዝብለኩም ዘለኹ ኣይፍትሐን ንሱ ናይ መሬትና ምምላስ ህዝብና ናብ ዓዲ ምምላስ ብቕልጽምና እዩ ስለዚ ኢና እውን ግፍ ኣሎ ገለለ ናበልኩም ተዓውዱ ዘለኹም ተጋሩ ስነ ስርዓት ግበሩ ሕድሕድ መንእሰይ ትግራይ ክጋደል እዩ መብቱ እዩ ክነብር እዩ ንክነብር ከዓ ይጋደል በተለይ ቅድም ሕዚ ደቢቑ ሓቢኡ ዝነበረ ዘየጋደለ
ቀዳማይ ንስኻ ትስለፍ ምስ ዘጋደልን ምስ ተጋዲሉን ይህን ንስኻ ሓቢእኻ ዝነበርካ ውላድካ ሓቢእኻ ዝነበርካ መንእሰይ ትግራይ ሓየ ውፈ ተበገስ ሒዚ ኣብ ገዛኻ እንዳሃለኻ ይትጭፍጨፍን ወፂኻ ትጋደል ትቃለስ ንዓድኻ ነዴኻ ነይተድፍርን ትቃለስ በብደረጃኻ በብዓምኻ ብመሳርያ ዝገጥም መሳርያ ይገጥም ኣብ ግንባር ኮይኑ ሰራዊት ዝድግፍ ይድግፍ ብፖለቲካ ዝሰርሕ ይሰርሕ በብዓሙና ኩልና ንጋደል ንዓድና ብሳና ተሰለፈ ሓይሊ ኤርትራ ሱዳን ካልኦት ሃገራት እኒዋ በቃ ንሕናስ ውሕስ ዝኾነ ህዝብና ዓዱ ክነብር እዩ ባይዘወይ ኤርትራውያን እውን ረጥፈኩም ኢና ዓድኹም ባሕርኹም ናትና እዩ ኤርትራ ከም ሃገር ኣይንፈልጣን ኢሉ ዝሓደ ስርዓት ብልፅግና እዚ ስለ ዘሎ እዩ ንሕና ተሰሊፍና ምስ ወገናትና ኤርትራውያን ሱዳናውያን ብሓደ ኮይና ንቃለስ ዘለና እዚ ካን መብትና እዩ ግዴታና ኻን እዩ ኣብ ትግራይ ዘሎ መንእሰይ ክጋደል ግዴታኻ እዩ ኣቱም ዓዲ ዓረብ ኮይንኩም ኤውሮፓ ኣሜሪካ ካናዳ ኣውስትራልያ ኮይንኩም ዓበድበር ትብሉ ዘለኹም መንእሰይ ከይጋደል ክትድብቁ ክትሓብኡ ገንዘብ ተዋፅኡ ትሕግዙ ዘለኹም እቲ ሕጊ ክፀድቕ ኣብ ትግራይ ዝዘጋጅ ዘሎ መንግስቲ ትግራይ ክፍርሞ በዚ ሕጊ እዩ ክትጥየቁ ምዃንኩም ከይትርስዑ ድሕሪ ሕዚ መሪሕነት ትግራይ ድቃስ የለን ክትድቅስ የብልካን ጨፍጫፍ ድሮን ተገበረ ብቀዳማይ ማንም ዝኾነ ዘካየዶ ጌጋ እዚ እውን ይፃረ ብልፅግና ግን ኣብ ኣርሚ 24 ቅድሚ ሕዚ ኣብ ወጀራት ብናይ ዓፋር ቦርደር ዘሎ ብድቅሱ እንዳሃለወ ኣርሚ 24 ጨፍጭፉልና እዩ ብልፅግና ረሞ ኩናት ከፊቱ ይባዕሉ ኣብ መሬቱ ኣብ ዓዱ ደቂሱ ዝነበረ ሰራዊትና ቅድሚ ሕዚ ጨፍጫፍ ገይሩ እዩ ቀፂሉ ብፀለምቲ ዝተኮሰልና ናይ ብልፅግና ሓይሊ ግብረ መልሲ ዝሃበ ሰራዊት ትግራይ ነዚ ሕነ ንምፍዳይ ኣብ ቆላ ተንቤን ኣብ እንትጮብ ገንደታ ኣብ ሲቪላውያን ሰባት ጨፍጫፍ ድሮን ኣካይዱ ሲቪል ህዝብና ቀቲልዎ እዩ ኣብ ዝሓለፈ ቀረባ ግዜ ኻነየይ ብገምሃሎ ወይ ድማ ብናይ ሸራሮ ከባቢ ብለይቲ ሰዓት 6 ፈረቓን እወ ኣብ ሰራዊትና ኣብ ዓዱ እንዳሃለወ ኣብ ህዝብና ናብ ሰራዊትና ኣብ ዓዲ ዝንቀሳቐስ ነበረ ሰራዊትና ህዝብና ጨፍጫፍ ድሮን ኣካይዱ ብልፅግና ረሞ ኩናት ወሊዑ እዩ ኣብ ትግራይ ደጋጊሙ ይብለኩም ኣለና እዚ ናይ ሒዚ ቀረባ ግዜ ተኻይደ ግን እወ ኣነ ተዛረብኮ ዘረባለሁ ሒዚ እውን ሓንቲ ጌጋ የብላን ጨፍጫፍ ተኻይደ ዋጋ ዘኽፈለና ዝደቀሰ መሪሕነት ኣለና ውስጥና እዚ ይፅረይ እወ መሪሕነት ኣብዚ ዝደቀሰ ደቂስኩም ዝነበርኩም መራሕቲ እዚ ከይዲ እዚ ጌጋ ምዃኑ ካብ ደብረ ብርሃን ክምለስ ዘሎ ሰራዊት ትግራይ ድሮናት ከመይ ገይሩ ብልፅግና ከም ዝጨፍጨፈና ንፈልጥ ኢና ኩሉ ትግራዋይ ይፈልጦ እዩ እዚ ነገር እዚዩ ካብዚ ተማሂርና እቲ ብወጀራት ቅድሚ ሕዚ ጨፍጫፍ ዝገበሮ ብልፅግና ውዕል ቪክቶርያ ኣፍሪሱ ኣብ ቆላ ተንቤን ኣብ ትጮብ ገንደብታ ዝገበሮ ጨፍጫፍ ኣብ ህዝብና ናብ ሰራዊትና ዝመከሮ ጨፍጫፋት ሒዚ ንምንታይ እዩ ተካይዳ እዚዩ ኣብ ናይ ገማህሎ ወይ ድማ ብናይ ዓፋር ዝነበረ ካይዳ እቲ መሪሕነት እንተዘይድቅስ ነይሩ ንምንታይ እዩ እዚ ብጥበብ ብውሕልል ዝኾነ ከይዲ ዘይተኸየደሉ ኣብ ውሽጥና ዘለው ፀሪና ዲና እዩ ናተይ እወ ፀሪና ዲና ሙሉእ ውድብ ውሽጣ ፅርያ ድያ ፀጥታ ትግራይ ውሽጠ ፅሩይ ድዩ ሰራዊት ትግራይ ውሽጠ ፅሩይ ድዩ ኣብዚና ነትኩር ዘለና ሕዚ ውሽጥና ይፅረይ ውሽጥና ተፀርዩ ፀላእትና ዓቕሚ ከም ዘይብሎም መኺኖም ሕዚ ጨኒቓቶም ዋጭ እዮም ዝብሉ ዘለዉ ኣዲስ ኣበባ ኮይኖም ንዓለም ፍለጡልና ኢሎም ብረድዋን ሕሰይንን ብጌታቸው ረዳን ዓለም ፍለጡልና ሕወሓት ኩናት ትውልዐልና እያ ኢሎም ሕዚ ኻል ባዕሎም ዝኸፈትዎ ኩናት ኣብ ትግራይ ሕወሓት እያ ኩናት ትከፍተልና መን ኢልኩም too late no it doesn't work like that my brothers and sisters be smart use your head let's they're playing politics we're not going to allow them ንሕና ትሰርሕዎ ዘለዉ ፖለቲካ game over ይናቶም ሒዚ ምክንያቱ ጨፍጫፍ ኣብ ትግራይ ተኻየደ ኩናት ብልፅግና ኣብ ትግራይ ወሊዕዎ እዩ ባዕሉ ብድሮናት ገይሩ ጨፍጫፍ እንደገና ብእግረኛ እስቃጥና እናሃበ ከላሽ እናሃበ ዩኒፎርም እናኸደነ ኣብ ዓፋርን ኣብ ፀለምቲ ነስፊሩ ደጋጊሞም ብዓፋር መፅኦም ኣብ ሰራዊት ትግራይ ኣብ ህዝቢ ትግራይ ኩናት ዝኸፈቱ ተጋሩ ናይ ብልፅግና ልኡኻት ናይ ብልፅግና ዕጡቓት እዚ ንባዕሉ ኣዋጅ ኩናት እዮም ትግራይ ስለዚ ንሕና እቲ ፖለቲካ ኣይኮነ ንሰርሕ ዘለና ሓቅነት ኢና ውፅኢና ንዓለም ነፍልጥ ዘለና ኣብ ዓለም ሙሉእ ዘለኹም ተጋሩ let's be clear the Ethiopian government has declared war on the people of Tigray in Raya area called Wajarat including Qola Tembin, Gandebta and Ticho, and then recently in Shararo.
He continually used drones on civilians and Tigrayan military to attack. This is declaration of war on the people of Tigray. While he claims the Pretoria Agreement that was signed between the Ethiopian government and the Tigrayan political party leader, TPLF, he declared it. He does not recognize TPLF, even though TPLF is a party signed the Pretoria Agreement. So, we need justice. We need accountability. ብልጽግና ዝኸዶም ከይድታት ርኢናዮ ኢና ሕዚ ግን ብልጽግና ጨኒቓቶ ስለ ዘላ ናብ መቐለ ዝሰደዶ ኣባሳንጆ ንትግራይ ፖለቲካ ዓወት እዩ ሓፊሱ ዘሎ ፀገምና ግን ኣይፈትሖን ኣይቐርፍን ኣብዚ መሪሕነትና ክጥንቀቕ ዘለዎ በዚ ምክንያት ክንዘናጋዕ የብልናን መኸተና ነጣናኽር ዘድልየና ነገራት ነዳሎ ዓድና ንምልሶ ግን ብቕልጽምና እዩ ስለዚ እውን መንእሰይ ትግራይ መን ክጋደ ትብሉ ዘለኹም ኩሉ ትግራዋይ በብዓሙ በብደረጃ ይቃለስ ንዓዱ መንግስትና ደግፍና ኣብ ጎኒ ሰራዊትና ኣብ ጎኒ ህዝብና ኮይና ክንዕወት ኢና ቀረባ ግዜ ሑመራ ሒዝ ክትምለስ ምዃና ናብ ትግራይ ስለተፈለጠት እያ ኣባሳንጆን መቐለ ዝመፀ ብልጽግና ዝዕገርግር ዘሎ ጽባሕ ረጎ ይዋረድ ምህላው ዘይኮነስ ይእለ ምህላው ስለዝፈለጠ እዩ ህዚ ውይ ዝብለለ ብሓደ ወገን ከዓ ንመቐለ መንግስቲ ዘሎ ትግራይ ናይ ሕወሓት ከይድካ ረኸበለ ኢሉ ዝለኣኾ ባዕሉ እዩ ስለዚሁ እቲ ጠንካራ ቃልሲ ዘካየድናዮ ነካይዶ ዘለናን ዓወት ይሓፍስ ከም ዘሎ ጭንቀት ኣብ ኣዲስ ኣበባ ፈጢሩ ኣሎ ኣብ ኣዲስ ኣበባ ዝኒሄ ስርዓት ከዓ ነየ ፅባሕ ንጎ ከም ዝእለ ኣብ ትግራይ ዘይኮነ እቲ ሓዊ ክውላዕ እቲ ኩናት ዝካየደሉ ካብ ሽዋ ጀሚርካ እስካብ ኣዲስ ኣበባ እዩ ኣብ ትግራይ ሒዝዎን ዘሎ ቁምቡላታት ናይ ድሮን እዚአን ኣሚኑ እዚአን ተኩሱ ንተጋሩ ኣደናጊሩ ኣፍሪሑ ንሕና ንምብርከኽ ኢና ንህብ መሲልዎ እዩ ኣይሰርሕን ከምኡ ከምቲ ባሊ ይመስለክን ውሕጅ ወስለክን ዝበሃል ምሳሌ ኣብ ብልጽግና ሒዙ ክትርእይዎ ኢኹም እንታይ ከም ዘጋጥም ስለዚ ንሕና እንታይ ዓጢቕና እንታይ ሒዝና ሰራዊትና እንታይ ዓቕሚ ኣለዎ ኣብኡ ጉራ የድልየና ምሳና ተሰለፈ ግን ህዝቢ እኒሄ ርእሲ እኒሄ ጎረባብቲ ሃገራት እኒሄው ጎረባብቲ ክልላት እኒሄው ምሳና ተሰለፉ ሒዚ 300 ዲግሪ ተዓፅዩ ዝጠፍእ ስርዓት ብልጽግና እዩ ህዝቢ ትግራይ ይጠፍእን ህዝቢ ኤርትራ ይጠፍእን ህዝቢ ሱዳን ይጠፍእን እዞም ህዝብታት እዚኣቶም ምስ ናይ ህዝቢ ኣምሓራ ዓፋር ካሊእ እውን ጌርካ ሒዚ ብልጽግና ኣብ ቀረባ ግዜ ምእላይ ክእለ ምዃኑ ስለ ዝፈለጠ እዩ ዘዕገርግር ዘሎ ስለዚሁ ጠንክሩ ንጠንክር ንቃለስ ኣየኹም ሓላፍ ዘላፍ ክህሉ እዩ ቃልሲ ኣብ ቃልሲ ዘሎ ሰብ ሓደ ነገራት ንኩሉ ዘይምቹ ነገራት ክጥቀም ይኽእል እዩ ኣነ ንኣብነት ናይ ዝሓለፈ ሰሙን ድሮናት ጨፍጫፍ ተኻየደሉ መራሕትና ደቂሶም እናሃለዉ እዚሁ ሓላፍነት ዝወስድ መን እዩ ኢለ ተዛረብኮ ዘረባ ንገልገሌኹም ኣኽሪኩም ንገልገሌኹም ዓወፅ ፀቢልኩም ነቶም ፀላእትና ኸ ኣጀንዳ ኮይኑዎም ቀኒ ኣሎ ፅቡቕ ኣጀንዳ ናሓብ ወሃብቲ ኣጀንዳ ንኹን ንሕና እውን ፅቡቕ እዩ እዚ ዘይርደኩም ሓደ ግን ሰው ኢልኩም ዓበድ በደ ይትበሉ ኣይትዕፈሩ ኣይትዕበዱ ስለዚ ዓፈርኩም ስለዚ ዓበድኩም ቃልሰይ ኣይቀይርን ክቕፅለሉ እዩ ሒዙ እውን ዝንቀፍ ናነቐፍኩ ኣብ ጎኒ ህዝበይ ኣብ ጎኒ ሰራዊተይ ውድበይ መንግስተይ ደግፈይ ትግራይ ተዓዊታ ክትወፅእ ኣብ ቀረባ ግዜ ወገናትና ኤርትራውያን ኩሉ ግዜ ኣየኹም ዝብሎም ዘለኹ ናይ ቃልሲ አንደበትን ከመይ እዩ ታርጌት ዝወቅዕን ክትፈልጡ ትክእሉ ኣለኩም እዚ ንሕዚ ዘይፈልጥኩም ተምሃሩ ተኸታተሉ ጽምዶ እንታይ እዩ ረዊሕና ትማሊ ናይ ነዳጅ ምልክታት ተራእዩ ከመይ ኢሎም ዓወፅ ወፅበሉ ፀላእትና ላዕላውነት ኢትዮጵያ ተታሒሱ ኣበይ ዘሎ ላዕላውነት ኢትዮጵያ እዩ ትግራይ ዲፋክቶ ስቴት እያ ናይ ባዕላ ሃገር ናይ ባዕላ መንግስቲ ናይ ባዕላ ሰራዊት ናይ ባዕላ ስርዓት ትመርሕ ዘላ ስለ ዝኾነት እዚዩ ተረዲእኩም እዚዩ ደጊፍኩም ተቃለሱ እዚዩ ተኸቲልኩም ተጠናኸሩ ወገናትና ኤርትራውያን ምሳና ተሰሊፎም ኣለዉ ጨፍጫፍ ድሮን ብልጽግና ናይ ትማሊ ህዝቢ ኤርትራ ኣብቲ ባይታ መፅኡ ዝገበሮ ሓገዝ ዝገበሮ ሞራል ድጋፍ ዝገበሮ ዘርእየና መርአያ ክብሪ ኣለና እዚ እዩ ካዓ ትክክለኛ ቃልሲ ምሕዝነት ጎራብቲ ኮይንካ ብሓደ ተዓብየሉ ብሓደ ትነብረሉ እዚ እዩ ትምልክት እዚ እዩ ትሓቅነት ስለዚ ኤርትራውያን ኣብ መትከልኩም ኣለኹም ትክክለኛ ስራሕ ትሰርሑ ኣለኹም ሕዚ ንሕና እውን ማዕረ ከምዚ ጌርና ክንሰርሕ ሓቢርና ብሓደ ኮይና ንብልጽግና ደምሲስና ፅባሕ ንጎ ሰላም ክሰፍን እዩ ዘዋና ኣብ ስደት ዘለና ኩልና ኻን ዓድና ኸይድና ኣስመራ ዲ መቐለ ትግራይ ብምሉኣ ኤርትራ ብምሉኣ ሓቢርና ንዛተየሉ ሓቢርና ነዝናንየሉ ሓቢርና ንምዕብለሉ ንዓብየሉ
بايت لنا عدل لنا كلنا أيهم يخلقكم ذلي ما كيتولو خامت كلكم تصلوا أبقارسي خامويو إذا زبالتقو تقارن إيرتراويان جن عقر جيرم حيزي محلفس بسلنو صباح نقو زفادو عدي زنور العدي يلا ناتم عدن عدين زف حادي عدن عدن يقول نقص علي فبزل هم سلام كون لي نتمنيه تقال سدي أجن تصل الله بتعمد أنكر رقاسين أنا كايد لنا نقص علي ياو مسأكم إيه ببزل هم بروح عربي هنالكم أيونا تجارو أيونا إيرتراويان قريبنا نقاسنا عوتنا زيا ملكتين كلهم تقال إيرتراويان بتعمد ظهوركم بتعمد فتوكم ببزل هم سلام كون لي تشاو